ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስም። እሺ፣ ከምኡ ግን ሱዳን ሕማቕ ረኺባ። ሱዳን ሕማቕ ኣላ። እታ ትማሊ ንብዙሓት ስደተኛታት ዘዕቆበት፣ ኣደ ብዙሓት ገያሾ ኮይና ዘዕቆበት ሱዳን፣ ሎሚ ግን ንዜጋታታ ምዃን ስኢና መዓልታዊ። እሺ፣ ከምኡ ግን ስታሊን ገብረስላሴ ዝበሎ። የምግበይ ንግግር ልጨምር እስከ መጨረሻ ለትግራይ ህዝብ ያስተላለፈዋለ፣ ለህወሓት ካድሬዎች መዋቅር በሙሉ ይሄ ነገር ወስነናል፣ እንፈጽመዋለን። ህዝባችን አንክድም፣ ትግራይን አንክድም፣ እንተገብረዋለን ብሏል። ያልተተገበሩትን በሙሉ እንተገብራቸዋለን ጥሪ አድርጎ አቅርቧል። ትግራይ ጄኖሳይድ ተፈጽሞባታል። ትላንት አንረሳም፣ ትላንት አንረሳም። ድጋሚ ጄኖሳይድ ለመፈጸም እየተዘጋጀ ካለ ግን በቻልነው አቅም እንመክታለን፣ እንከላከላለን። ከሁሉም ጎረቤቶቻችን ጋር በተለይ ከኤርትራ ጋር ለሰላም አብረን እንሰራለን። ከአገው፣ ከአፋር፣ ከአማራ፣ ከሁሉም ጋር ያለን ግንኙነት እናጠናክራለን። ይሄ መረር ያለው ነው። ንኣብ ከባቢና ዘለዉ ህዝቢ በተለይ ንኤርትራ። እሺ፣ ከምኡ ግን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኔው። ከማና ተጋባርኹ ነይርኩም። ሰምዒ ዶ ዓርከይ? ኣቤት ዓርከይ። 21 እዩ ክጅመር ዶ ኢሎምዎ ነይሮም? ኣየናይ ኢኹም? እቲ ጦርነት። ዋይ ዋይ፣ ኣናዊሖሞ ዶ? እዚኣ እኒኦ ደቂ ዓበይቲ ክልተ መሕደሪ ተስኣኖም ገበናታት ሪኦና እዮም ንመለስ። ኩሉ ግዜ ተትወሃበኪ ደስ ንለኪ ነገርስ እንታይ እዩ? እዚኣ ደኣ ፍልጥቲ እንድያ ዝሃማ። ኣይ፣ እየይ! ኣታ፣ ኣቲ፣ እቲ ዕንዝር ምዕንጅሉ ገበና። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እሺ ቤተሰብ፣ እስቲ ከም መኽፈቲ ቪድዮ ክኾነና በዚኣ ንጀምር። ኣሃለለየ ሓላዊት ከፍትያ። መን እያ ንሳ? ኣሃለለየ ሓላዊት መራኹቴ። ኣትብረይ። ኣቱምየይ። እንታይ በሉኺ? ተመርሚርኪ ዶ ኸድኪ? እንታይ በሉኺ? እወ፣ ዘሐጉስን ዘሕዝንን ዜና ነጊሮምና ኣለዉ። እንታይ እዩ ዘሕዝንን ዘሐጉስን ከ? እስቲ በቲ ዘሕዝን ጀምሪ። ኣታ በቲ ዘሐጉስ እንዶ። ዘሕዝን ጠኒስኪ ተባሂለ ኣለኹ። እዚ ደኣ እሞ እንታይ ይሕዝን እዩ? ዕልል እምበር የብደቲ። እቲ ዘሐጉስ ድማ ካባኹም ኣይኮነን። ኣሃ። ነገር መጣ። ወይለከ ዝሃላይ። መጥፊእኺ፣ መጥፊእኺ ባዕልኺ ትናገሪ። ከምዚ እውን ይከኣል ድዩ? ከምዚ እውን ይከኣል ድዩ? ቤተሰብ ከም ሓሳብ እዩ። ከምዚ ዓይኒ ኣውጣ ሰበይቲ እውን እኒኣ ድያ? ኧረ ጉድ፣ ኧረ ጉድ ቤተሰብ። እስቲ ንቐጽል ዘለኩም። እሺ ቤተሰብ፣ ከምኡ እውን እንካን ሃባን እኒኤና እዩ። እስቲ እዚ ቪድዮ ብሓባር ንርእዮ። ሰላም ሰላም ክቡራት ኣድመጽትና። እዚ ሰሙናዊ መደብ እንካን ሃባን እዩ። ንዝለኣኽኩምልና ሓጸርቲ ሕቶታት ሓጸርቲ መልስታት ሒዝና መጺና ኣለና። ሕዚ ብቀጥታ ናብ ፈላማይ ሕቶ። TDF ጃኪ ካብ ዘለዎ። እሺ TDF። መራሕትና ድሕሪ ዓወት ኣብ ዓባይ ትግራይ ንራኸብ ኢሎምና ነይሮም። ሕዚ ግን ደሃዮም መጺኦም እሞ ናበይ እዮም ከይዶም? ኣይኮነን ክትዓቢ ስኢናያ ሑመራ። ኣይፈለጥናን ወደይ ንሕና። ወሪዶም ናብ ሓራ። ኣበይ እሞ ክንረኽቦም ከይዶም ናብ ኣስመራ። ወዲ ሓረስታይ ካብ ዘለዎ። እሺ ወዲ ሓረስታይ። ኣቱም ሰባት። እሺ። ባዕላ ብመሰንጀር ኣልሻ ዝተጀናጀነትኒ ጓል ጠፊኣትኒ እሞ ዝረኣየ ዓይኑ ይብራህ ኢለ ከይእልሻ ሓፈርኩ። ዓይኑ ይብራህ። እንዳ እንካን ሃባን እስከ ኣማኽሩኒ። ብቲክቶክ፣ ጉግል፣ ዋትስኣፕ፣ ቴሌግራም፣ ኣብ ፌስቡክ፣ ኢሞ ወይ ኢንስታግራም ፎቶኣ ለጥፎ ክትረኽባ ምእንታን ወድን ሕፍረትን ኣይሳነይታን ኢልና ኣለና። ኣይሳነይ። ትኽክል እዩ፣ ባይዘ። እሺ ሙሌ። እሺ። ናይ መጀመርታ ኣፍቃሪተይ ድሕሪ ምፍልላይና ሃንደበት እንትንራኸብ ብፍርሒ ትንቅጥቀጥ እሞ እንታይ ይበሃል? እንድሕር ትንቅጥቀጥ ካብ ርእሳ ክሳብ እግራ ኣይወደአትን ነይራ ኣወዳእያ ፍቕራ። ጸጋይ ኪሮስ ሃብቱ ካብ ዘለዎ። እሺ ጸግሽ። እንታይ በለ? ንሰበይተይ ባ ሓሪፍ ዝኾነ ግጥሚ ግጠሙለይ። መወዳእታ ኣልቦ እቲ ልግስ ፍቕሪ ንዓኺ ዝሃበኒ ተመስገን ፈጣሪ። መልክዕ ምስ ውሕልና ኩሉ ትውንኖ ቅድሜኻ ትብለኒ ርህርህቲ ከምኖ ብድሕሬኺ ዕውራት ዘይሪኣ የዒንተይ የፍቅረኪ እየ I love you ዛምበይተይ ኢልናልካ ኣለና። ቮይስ ካብ ወጀራት። እሺ ድምፂ እንታይ በለና? እንታይ በለ? ትሕተይ እምበር ልዕለይ ሰብ ኣሎ መሲሉ ዘይስምዐኒ። ንዓይ ከ እንታይ ትብሉኒ? ቀጽልሉ ዛምበይተይ ሙሉእ ዓርሰ እምነታ ንስኺ ደሓንቲ ምኾንኪ እምበር ማንታ ዓይኒ ሰብ ዘፍርሐን ፈራሓት የሕዋትና ድምፂ ኩንየን ስሒብኪ ምኸርልና ኢልና ኣለና። ከመይ ሪኢኹሞ ቤተሰብ? ከመይ ሪኢኹሞ ናይ እንካን ሃባን መደብ? ተመቺኩም ዶ? ኣነ ተመቺኒ። ንስኹም ለ ከም ተመቸኩም ኣይጠራጠርን ቤተሰብ። እስቲ ከምኡ እውን ንትራፊክ መልእኽቲ ኣለና እዩ፣ ተኸታቲልና ንመለስ። እዛ ቪድዮ እዚኣ ንትራፊካት ሸር ግበርሎም። ዋ እንታይ ኢና ጌርናኩም? ዋ እንታይ ኢኹም፣ እንታይ ኢና ጌርናኩም? ኣነ ሞተር ሒዘ ዳኸድኩ ሄልመት ዘይገበርካ ኢልካ 1005 ቅርሺ ዝቐጻዕካ ንትራፊክ ማለት እዩ። ዋ እሺ። ንባዕልኻ ዳ ሄልመንት ዘይትገብር? ዋ ንዓኻ ኸ መን ይቐጻዕካ? መጀመርያ እኮ ንባዕልኻ ሕጊ ኣማሊእኻ ኢኻ ንሕብረተሰብ ሕጊ ንኸማልኡ መልእኽቲ ተመሓላልፍ። ዋ እንታይ ዓይነት ሕጊ እዩ? መጀመርያ ንባዕልኻ ዳ ሄልመንት ትገብር፣ ታኡ ንሕብረተሰብ ሄልመንት ንክገብሩ መልእኽቲ ተመሓላልፈሎም። ዋ ብስሩ እዛ ሕጊ እዚኣ ብስሩ ጠጠው ክትብል ኣለዋ። ብስሩ እዛ ሕጊ እዚኣስ ጠጠው ክትብል ኣለዋ። ብስሩ እንድዒ ኣነ ነጊረ ኣለኹ። ባይዘይ ጽቡቕ እዩ። ንባዕልኻ ኣምሃሮ ኮይንካ ኢኻ ንሰብ መርኣያ ክትኮን ዘግበአካ ኢለ እየ ዝሓስብ ኣነ እውን። ንስኹም ሓሳብኩም ኣብ ኮመንት ኣካፍሉኒ ቤተሰብ እና ንቐጽል እስቲ። ኣቲ ሜሪ ረእያ ጽናሕ እስተ ግዜ እንዶ ከምዚ ኣብ ክኺ ወይ ትግዛእክያ። ዋት ዋላ ይትሃልያ ሃብኒ። በቃ የብላ ሜሪ ረእያ። መቸም ጨምቋ ካብ ዝብላዕ ጨምቋ ድማ ኮይነ የብለን ረእያ የብላ። ላማ ተማኒ ሃምፀ። ላማ ብላማ ትቐድዮ። እቲ ድማ እንተ ሃብኒ ኢለክስ ሃብኒ። በቃ የብላን የብላን የብላን። ኣነ ማ ብስሩ ቅርሺ ክስእን ከለኹ ማ ዓለም ይጽልምት ትብለኒ በቃ። ፀሓይ ይጽለኒ ዝመንደቕ ዝሰብ። እቲ ወይኒ ዋይ ኩላህና እዩ። ኡፍ። እቲ ሰቆለ ኩሉ ይኮን መዓተኛ ተፍታሕ ኢላ ኣለዋ። ኣነ ብስሩ ካብ ፀሓይ ማ ቀይር ክብል እየ ኣነ ትርኢ ነይረ በቃ። እቲ ወይኒ ዋይ ስኽ ተተቐይር ተቐየር እየ። ማለት እዩ። ተቐየር ጀማ ወይኒ ሓፍተይ። ካብ ፀሓይ ማ ብለኩ ኣለኹ። ኣስረይ ንዕቕ፣ ኣመሰይ ንዕቕ። ዋ፣ ኣይንንዕቕ፣ እንታይ ኢልና ኢና ንንዕቕ? እንዲያውም ነጠራቕም ኢና። ከጠራቕም እየ በቃ። ክልወጠላ እዩ እዛ ህይወት። እዛ ዓመት እዚኣ ቀናትና ይፈልጥ እኮ እዩ። ማስረን ምቕያርና ዘይቀረና። ካብ ደጊ ደው ኢልክ እኮ ኣይተቐየርን። ለውጢ እኮ ማለት እዩ። ለውጢ ማለት እዩ። ካብ ፀገም ይጅመር። ካብ ፀገም ሕስታይ ብእግርና ንኸድ። ወነ ማዓንቲ ብእግርና ንኸድ። ናጋ ብራይድ። ኣረ ብመኪና ንገዝእ፣ እንታይ ራይድ ከ? መኪና ብይ ንገዝእ። ኣቲ ወይኒ ሓፍቲ ሰብ ደማ ገርና። ኣይተሰቐልክን። ፍተን ተለኻ ማ ሓልፈልካ ከለይ። ኣይ ወይኒ ሓፍቲ ልባም እኮ ኢኺ። ዋይ። ዋይ፣ ሚርዋይ። እንታይ ባይሉ መዓልቲ ደስ ክብለካ መዓልቲ ፀሓይ ሓያል እናሃለወ ማ ደስ ክብለካ ቅልል ኢልና ስለ መዓልቲ። ድዋም ወደ ደስ ክብለካ። እወ፣ ንሕና ቅርሺ እኒአና ካብዚ ክማ በርገር። ኣቲ ወይኒ ንቀይሩ ዶ ሃይና? ኣይረሳዕኹን እኮ፣ ዋ፣ እዚ ምቕያር ግን ኣይረሳዕኹን ሜሪ ማዕረይ። ሎማዓንቲ ቃል ሎማዓንቲ እዛ ዘላ ንበልዕ። ካብ ፃሕ ንቕየር። ካብ ፃሕ ግን ንቕየር ኢና። ኖ፣ ኖ፣ ሜሪ ንቕየርና እኮ፣ እሱ እኮ ኣነ እኮ ኣኮ እኒኹ፣ ኣብ መስመር እኮ እኒኹ። ግን በቃ እዛ ዘላ ሎማዓንቲ ብስሩ እውን እኮ እዛ ዘላስ ንበልዕ ሎማዓንቲ። ፈጣሪ እውን እኮ በቃ ስለ ፅባሕ ኣይትጨነቑ ኢሉ ሜሪየ። ሓቂ ኢኺ ወይኒ ሓፍተይ፣ ሎማዓንቲ ወደ ንብላዕ። ሎማዓንቲ ቃ ነጊና ህይወት እዩ ተፍታሕ ንብል። ኦ፣ ፃሕ ግን ንቕየር ኢና። ጠበጠጥ ማይ ንበል በቃ፣ ፍትሕ ንብል እዛ ዘላ ተፍታሕ ንበል በቃ። ግን ፃሕ ንቕየር ኢና። ንቕየርና፣ ንቕየር ኢና፣ ንቕየርና፣ ካብ ፃሕ ንቕየርና። ሎማዓንቲ ግን እንታ ዘላ ከምኡ ዝበሃል ዘረባ ኣይሰርሕን። ሎማዓንቲ ቀጥዊ ፅባሕ ትቅየሪ። ሎማዓንቲ ኣጥፊእኺ ፅባሕ ቅየሪ። ኧረ፣ ከምዚ ዝበሃል ኣይሰርሕን። ጭራሽ ነቨር ኣይሰርሕን እዚ ነገር እዚ። ሎማዓንቲ ነጥፋ እየ ፅባሕ ክንቅይር ኢና። ከምዚ ዝበሃል ነገር ኣይሰርሕን ጓልኖ። ሎማዓንቲ ጥመ፣ ሎማዓንቲ ፅማ፣ ሎማዓንቲ ኣይትርገፅ፣ ፅባሕ ርገፅ፣ ፅባሕ ተኸደን። ከምኡ እዩ እቲ ሕጊ እንዳባ። ኣይኮነ ድዩ ቤተሰብ እዩ። እና ንቐፅል። ሰበር መረጃ ከወደ መቀሌ ተሰምቷል። መቀሌ መምጣት ካሰባችሁ በመጀመሪያ ደረጃ እንክብካቤ የሚያንቃችሁ ሰው መሆን የለባችሁ። ሁለተኛ በቃ የሚባል ነገር እንደሌለ አውቃችሁ በህዝቡ እንክብካቤና ፍቅር ማበድ መቻል አለባችሁ። ይህ ቦታ ላይ ትግራይ ክልል መቀሌ ከተማ ላይ የሚያስፈልገው ስለ ሰላም ማውራት ብቻ ነው። ህዝቡ እጅግ በጣም ሩህሩህ ነው፣ እጅግ በጣም ሰው ወዳድ ነው። በዛ ልክ ደግሞ ለይቅርታ ልቡ ክፍት ነውና መቀሌ ላይ እኛ መተን ስለ ሰላም ብናወራ አንገት ማስደፋት ነው። ከዚህ ህዝብ በላይ ሰላም የሚያውቅ የለም፣ ለጀግንነቱም የቆመ ህዝብ የለምና ይህ ህዝብ ትንሽ እፎይታ ጊዜ ያስፈልገዋል፣ ሰላም ያስፈልገዋል። ሁሌም ሀገራችን ሰላም፣ ህዝባችንን ሰላም፣ ህዝባችንን አንድ ያደርጋል። ዘይትምኖ ዓደይ መቐለ ከመላ ዜማ ናፍቆ። ህዝብና ሰላም ብቻ እዩ ዘድልዮ ሕዚ። ምንም ካሊእ ኣይደልን። ንሰላም ደው ዝበለ እዩ። ጽባሕ ደው ይብል፣ ሎሚ ደው ይብል። ሰላምን ሰላም ብቻ እዩ ዘድልየና ቤተሰብ። እና እስቲ ንዓኹም ግን ከዘናግዐኩምን ከህድሰኩምን ከቕንአኩምን ዝኽእል መደብ ክጋብዘኩም ቤተሰብ። ዛሬም የሚገርም ቀን ነበር ያሳለፍነው። በማለዳ ተነስተን ሻወር ወሰድን። ቀጥሎ ለገበያ የሚሆን ጥቅል ጎመንና ቃሪያ ቀጠፍን። ከዛ በኋላ የሚገርም ከሰዓት አሳልፈናል። ተጋበዙልኝ። ቪዲዮን ላይክ እና ሼር በማድረግ ጀምሩ። ወዳችኋለሁ። ኣድርጉ። ጎመን፣ እዚ ኩሉ ጎመን እንታይ እዩ ኢልካዮ ወድኖ? እንታይ እዚኣ ኸ? ጸባ፣ ስጋ። ባይዘወይ ኣንስቲ የንዕቕ እዩ ዝወዲ እዚ። ኣንስቲ የንዕቕ እዩ። የቕንእ ዘይኮነስ የንዕቕ። እዚ ጠስሚ እዩ። እሺ። ናብዚ እንትን እትዎ። ከመይ ዓይነት ኣሰራርሓ እዩ እኒአ? እስቲ መጨረሽኡ ብሓደ ንርኢ። ሰበይቲ ከም ዘንዕቕ ነጊረኩም እዩ ቤተሰብ። ብጣዕሚ ሰበይቲ የንዕቕ እዩ። ሽጉርቲ ኣከታትፋ ትጸልእ። ዝቕማቕመም ግን ካበይ እዩ ዘምጽኦ? ማለተይ ሲ ኣብ በረኻ እዩ እኒአ ኢለ እየ። ካበይ እዩ ዝመጽእ እቲ ቅመማቅመም? ምንድን ነው ዝበሃል? እንታይ እታ? እዚ ኮሚደረ እዩ። ብጣዕሚ ዝገርም ቤተሰብ። ያስጎመጃል አይደለም እንዴ ቤተሰብ? ቺፕስ እዩ እዚ። ስጋ እዩ እዚ ተጠቢሱ። ቺፕስ እውን ወፂኡ። ቤተሰብ፣ ኣነ እንታይ ደየ ዝሓስብ ዘለኹ መሲልኩም? ጽናሕ፣ ትወድእ ክነግረኩም እየ። ትወድእ። ግን ኣነ ሓደ ጥያቄ እኒአኒ። ከምዚ እዚ ኩሉ እንዳበላዕኻ ስለምንታይ ኢኻ ዘይትረጉድ እዩ? እንታይ እዩ እቲ ሚስጥሩ? ከምዚ ዝኣክል እንዳበላዕኻሲ ዘይትረጉድስ እንታይ እዩ እቲ ምኽንያት? ከቢድ እዩ ነገሩ። ከቢድ እዩ ነገሩ ቤተሰብ። ላይክዎ። ላይክዎ ንዓኻ ደኣ። 100 ንዓኻ ይግበካ። ግን ኣነ እንታይ ድየ ዝሓስብ ዘለኹ መሲልካ? ከምዚ ዝኣክል ምግቢ እንዳዘጋጀኻሲ ሰበይትኻ ከምዚ ምቕራብ ዘይትኽእል ተኾይና ጉዳእ እዩ። ጉዳእ እዩ ቤተሰብ። ከምዚ ዓይነት ኣሰራርሓ ዘይትኽእል ተኾይና በቃ ኣይትቐንን። ኣይኮነን ድዩ ቤተሰብ? እዩ። እስቲ ንቐጽል ደቅኖ። ኪዲ ደነስ፣ ካልኣይ መዓልቲ ብስሩ ናኺ ጥይቐኪ። ሰላም። ሰላም። እሺ፣ ሎማዓንቲ ሓደ ሕቶ ሓተኪ እየ። እሺ። እሺ፣ ደፋርያ ድሙ ዳሽ። ናዳመን እዩ። ናዳመን። ደፋርያ ድሙ ዳሽ። ኖ፣ ኖ፣ ደፋርያ ድሙ ዳሽ ምስላ እዩ። እኮ ናዳመን ድሙ እባ፣ ናዳመን ደማሙ እየን። ብዙሓት ድየን እኮ ሓንቲ እያ። እያ፣ ሓንቲ እያ። ሓደ ድሙ እዩ፣ ደፋርያ ድሙ ዳሽ። ደደነሳተን ካበይ ኢኻ ትምጻእ ነታ ወዲ ስኻ? እንግዲህ ድሙ ስለለይፈቱ ኣነ ኣይፈልጥ እንድዒ። እዚ ኣነ ምሳሌ ትፈልጢ ተማርኺ? ተማሂረ በስመ ፍልጥ በኣ ግን እሞ ድሕሪ ተማሂርኺ ትፈልጢ ኮንኪ እዚኣ መልስያ ድዩ? ዋ፣ ደፋርያ ድሙ ዝበሃል የለይ። ደፋርያ ድሙ ማ በቃ፣ ዋ፣ ደፋር ድሙ ስጋ ይሰርቕ። ኪዲ ደነስ፣ ካልኣይ መዓልቲ ብስሩ ናኺ ጥይቐኪ። መዓዝ ቁም ነገር ዘለዋ ጓል ከም ተቕርብ መቸም ኣነ ንባዕለይ ጥያቄ ዝፈጠረለይ ነገር እዩ። ኮነ ኢልካ እንዲኻ ግን እስቲ ሓንቲ መዓልቲ ቁም ነገር ዘለዋ ጓል ኣቕርብ። ንሕና ባዕሉስ ተረቢጽና ኣይኮነ ድዩ ቤተሰብ እዩ። እስቲ ንቐጽል። ድምፃዊ መን ድዩ? ግጥሚ የለን ቤተሰብ፣ ግጥሚ ካብ ባዕልኹም እዩ ዝብለና ዘሎ መንዲል ኣይኮነ ድዩ? ግጥሚ ካብ ባዕልኹም እዩ ይብለና ኣሎ። ግጥሚ ኣልሹ ቤተሰብ፣ ዜማ ምናምን ምናምን ኩሉ ነገር ተወዲኡ፣ ግጥሚ ካብ ባዕልኹም ይብለና ኣሎ። ስለዚ ግጥሚ ኣልሹ። እስቲ ንቐጽል ቤተሰብ። እሺ፣ ኲናት ተናዊሑ ይብለና ኣሎ። እስቲ እዚ ቪድዮ ብሓባር ንርእዮ። ስምዒ ዶ ዓርከይ? ኣቤት ዓርከይ። 21 እዩ ክጅመር ዶ ኢሎምዎ ነይሮም? ኣየናይ ኢኹም? እቲ ጦርነት። ዋይ ዋይ፣ ኣናዊሖሞ ዶ? እንታይ ኮይኖም? ማርያም ውዒላ። ጸበሎም ዶ ኮይና? ቤተሰብ፣ ጸበሎም ኮይና። ጸበል ማሕበሮም ሰትዮም ብጽባሒቱ ክጅምርዎ ሓሲቦም። ወይ ጉድ፣ ወይ ጉድ እዩ ዘብል ቤተሰብ። እስቲ ንቐጽል። ኣሎ። ሽምግልና። ያኒ፣ ያኒ፣ ያኒ። ሃያ፣ ኣታ ከመይ እዩ? ደሓን ዲኻ ዝወደይ? ጓልኩም ንወድና እባ ንዓይ ክትሁኒ እየ መጽየ። ኧረ ጃኻ። ኣንታ እንታይ ዓይነት ዘመን በጻሕና፣ ኣንታ እንታይ ዓይነት ዘመን በጻሕና። ዋ፣ እሞ ሽምግልና ንኽትሓትትሲ ኣበይ ነቶም ወለድኻ ግዜ ኣለዎም ድዮም? ፋዘር ማይ ምቹ እዮም፣ ወርካ ገለ እዩ። ዋ፣ ኣብ ስራሕ እሞ እዩ። ሽምግልና ክትሓትትሲ ኮኳ ሒዝካ ትመጽእ? ኣረ ኮኳ ወደይ ዘይትገብሮ? ኣረ እዚ ኮኳ። እውን ንዓኹም እዮም ጻኽወን። ገለ ንእሽተይ ጫት ክቕሕም ተለኹማ። ብጣዕሚ እየ ዝሕገዝ ኮካ። ዋይ፣ እምበር ጫት ትቑሕም ኢኻ? ዋ፣ ድሕሪ ሽጋራ ደኣ ግድን። ወይለከ ጉድ ሰምዐ። ሽጋራ እውን እምበኣር ትውዕላ ኢኻ? ቢራ ትሰቲ ደኣ እወ። ዋይ፣ ቢራ እውን ዋይ። ሰቲ። እምበኣር ቢራ ኩሉ እኒሀሉ እዩ። እወ፣ ካብ እስር ቤት ምስ ወጻኹ እየ ጀሚረ። ዋይ፣ እስር ቤት እውን ነርካ። እምበኣር ታክሲ ኢኻ ነርካ። ወዲ ተካል፣ ኣይትሓፍርን ድማ ጓልካ ትብለኒ። እታ ደሞ እወ ካብ ወዲ ዛጫናውት። ኣቱም ፋያ፣ ቅድሚያ ስታ እዩ መእሰሪኻ ኢልኩም ዶ ታሪኽ ይሕተቱ? እንታይ ኣለኻ ታሪኽ ይህልወካ እዩ ወዲ ዛቶ ጓል? ዘይሰርክ ኢኻ ትኸውን። ዘይኮነ፣ ሓደ ነይሩ ከምዚ ከማኹምሲ፣ ጓል ይህብ እንደ ኢልኒ፣ ኣጽግዕ ብልዮ። እሞ ዝወደይ፣ ውሰዳ። ከመይ ደኣ እሞ ውሰዳ። ትሓስብ ኣለኻ? ቅድሚ መርዓ ዶ ትወስዳሲ ድሕሪ መርዓ? ምረጽ፣ እ? ብምርጫኻ ይወድኖ። በቃ። ተፈቒዱ እዩ። ግን እስካዕ ክንድዚ ንህይወትና ንፈርሕ ኢና ቤተሰብ። ውላድና እስካዕ ኣሕሊፍና ምሃብ ክኸውን የብሉን። ክኸውን የብሉን ቤተሰብ። ኣይኮነይ ድዩ? እዩ። እና ንቐጽል እስቲ። እስካዕ ውላድካ ኣሕሊፍካ ምሃብ ክኾን የብሉን ቤተሰብ። ቀልዓለም ብዘይምግባር ማለት እዩ። ሓራይ ዶ ብለ ሰላም ዶ? ፕራንክ ሰላም ኢላ። ታውቀኒ ኢኻ? ኣሃ፣ እስኪ። ሒዘየ፣ ሒዘየ፣ እሺ። ኣባሓጎ ቁረጾ፣ ጠይቆ። ኣጽብሃ ሓለፎም። እወ። ሓለፎም መን? ሃይሉ። ሃይሉ? ሃይሉ። ሃይሉ መን? ሃይሉ መን? ሃይሉ መን? ገራሰ። ገራሰ። እንታይ ንፈልጦ? እ? ኣባሓጎ፣ ኣቦ። ኣጽብሃ ሰይፉ ኢለካ፣ ሰይፉ ሓለፎም፣ ሓለፎም ሃይሉ፣ ሃይሉ ገራሰ እኮ ኢለካ። እንደውም ጎበዝ ኢኻ እኮ፣ እስካዕ ክንድዚ ምኻድካ ባዕለስ ብጣዕሚ እዩ። ኣይትስሓቐሉ፣ ኣይትስሓቐሉ። ኣጽብሃ፣ ኣይትስሓቕ፣ ኣጽብሃ መን? ኣይትስሓቕ። እንታይ ማለት እዩ ስምካ? ትርጉም እንታይ እዩ ኣጽብሃ? እንታይ ኣጽብሃ? ንስኻ ኣይትፋትሖን። ወለድኻ እኒኦ ድዮም? ኣቦይ ሞይቱ እዩ። መን ደኣ እዩ እሞ? መን ደኣ እዩ እሞ? ቀጢልካ ተጨኒቑ ናይ ሓቂ። ቀጥማ ክጅመር ከምኡ ጌርካ ተዋጋእ፣ ከምዚ ኢልካ ዋጋእ። ቀጥል። ኣይ ገይረ እሞ ኣነ እኮ ቀጥል። ይኸው። መን ደኣ እዩ? እሞ ፍሊጥ እታ ጎይታይ? መን ደኣ እዩ? ሓዞ ኮይና ትኾና። ኣሽሙ ከይገይረ። ኣይ ገይረ እሞ መን እዩ መን ሓዘ ኢልካ ትደለካ ዶ ገይረ እሞ? በይ ምኸይዶ፣ አ? ምንም እታ ጎይታይ? ኣኾነ ሓዞ እያ ተባሂለ። ጎይታይ። መን ደኣ እዩ? እስካዕ እንደዚ ኣጨኒቅካዮ። መን ደኣ እዩ ፈሲ? መን ደኣ እዩ ፈሲ? በቃ ሞይትና እኮ ጨና። መን እዩ ፈሲ? መን እዩ ፈሲ? ኣሕዚኑኒ ናይ ሓቂ። ካስካስ። ግንባሩ፣ ግንባሩ ሰዓሞ። እሺ። ቁማል፣ ቁማል። ሄደና ያጋ። ፕራንክ ምዃኑ እኳ እስከ ነገርካዮ። ንዓ ኣሎ። ንዓ ቀትሪ ኢኻ ትኸድ ኣለኻ? ኖ፣ እናዛረብኩኻ ትኸድ? እናዛረብኩኻ። ወይ ኺድ ኣለና። ዋ፣ እ? ኺድ እኮ ሃልካኒ። ኺድ በቃ፣ እሺ። ንዓ መስኹለ። እናዛረብኩኻ ትኸድ። እዛረብኩ እኮ እየ። ኺድ ማለት ባዳ። መጨረሻ ግን ከይውዕ ፈሪሃ ኣነ ኣለ። ዋ፣ ኣንታ ወዲ እናዛረብኩኻ ትኸድ። መን ኢኻ? ናም? ናብዚ ይዛረብ ኣለኹ። ኪድ ሕዚ፣ እሺ፣ እሺ። ኺድ። ኣሕዚኑኒ ናይ ብሓቂ። ናይ ብሓቂ ኣሕዚኑኒ። ኣይኮነ ድዩ ቤተሰብ? ብጣዕሚ የሕዝነካ። እስቲ ንቐጽል፣ ዘለኩም ሓሳብ እውን ኣብ ኮመንት እናቐመጥኩም ቤተሰብ። ዝለይርዳእ ዓርክኻ። እሺ፣ እስቲ እዚ ቪድዮ ብሓባር ንርእዮ ቤተሰብ። ኣረ ፍቕሪ ዝዓርክኻ ልዕሊ ግቡር ድዩ? ኣይ። ተጥሒ መጻኹ ኣነ ፍቕሪ። ናበይ? እ? ናበይ ትኸድ? ኣብ ውሽጢ ኢለ ኣስቤዛ ደርየ መጻኹ። ናምታ ኣስቤዛ? ዋይ፣ ኣታ ኣስቤዛ ዋይ። እታ ኣስቤዛ ተበላሽ እኮ ድዩ ትድውረ? ዋይ፣ ኣስቤዛ ደርየ መጽእ ዋይ፣ ርዱእ ድዩ? ኣስቤዛ ትድውሪ ዋ። ዋይ፣ ሓረ መጽእ። ኣይርዳእ ተይሉ እማ እንታይ ይግበር ቤተሰብ? ኣይሕዘካን ተይልዎስ እንታይ ይግበር? ሓቁ እዩ። ዘለዎ ኣማራፂ ምሕሳው እዩ። እስካዕ ክንድዚ ግን እንትን ሰገጥያ እንኮን የብልናን። እሸምብልጥ እንኮን እኒኤና። ክንፈጥን ክንክእል እኒኤና። ቤተሰብ ያኾነይ ድዩ? ንፍጠን፣ ንፍጠን ደቅኖ። እስቲ ንቐጽል። ዘርኣ ብሩኽ ይላል። ናበይ ደኣ ኸይድኪ ማዘር ቁርሲ ከይትሰርሕልና? ኸቢድ እዩ ነገሩ። ኸቢድ እዩ ቤተሰብ። ኣይዛረብን። ኣይዛረብን። እንዴ ክዛረበሉ ዝግበአኒ ጉዳይ እኒኤ። ኣበይ ደኣ ኣርፊድኪ ኢኺ? ኣብ ምህልላ ነርና፣ ላተማህለልና። ዋይ፣ ከይ ምተመላእኽን ደኣ ጓለይ። ፎፎው ክብል ነበርኩ። እሱ እኳ ትሰምዐናት። እንታይ እዩ ምምህላል? ላ ፈጣሪ ካብ ምልማን፣ ጸሎት ምብጻሕ፣ ምሓረና ምባል እዛ ጓለይ። ኦኬ፣ ጸሎት። እወ፣ ጸሎት ጌርና። ዘርኣሮኽ። እስከ ንኸትናገረካ ኢልካ ኢኻ እኒኻ። ምንቅጥቃጥ መሬት ሰፍሪሓትና ሎሚ ሰምሪሩ ግዲ ጎይታ ጸሎትና ሓጢኣትና ብዙሕ ኮይኑ እንድዒ። ኖ፣ ምንቅጥቃጥ መሬት እኮ ኣብ ኩሉ ዘጋጥም ነገር እዩ። ምስ ሓጢኣት ዘራኽብ ነገር የብሉን። ዋ! ረጃኺ። እስቲ ካብዛ ዘረባ እዚኣ ንላዕልስ እንታይ ሓጢኣት እኒኦ? ዋለይ፣ ሓጢኣትና በዚሑ መሬት ተንቀጥቂጡ ዘይባህልና ሳዕሲዑና ነይሩስ፣ እንታይ ክተውግዕላ ኸ? ዘይባህልና ሳዕሲዑ። ዘይባህልና ኣይኮነን ዝለዓል። እንታይ ደኣ፣ ብማይ ገጭብካ ድዩ ዝለዓል? ኖ፣ እዚ እኮ ሳይነስ እዩ። ዋ፣ እሞ እቲ ጓለይ ሓጢኣት ተበዚሑሲ፣ ብሳይነስ ኣቢሉ ድዩ? ብፋይናንስ ኣቢሉ ድዩሲ? ብፋይናንስ። ኖ፣ ኤርዝኩዌክ ኦር ምንቅጥቃጥ መሬት ብከመይ ይለዓል መሲልኩም? ብከመይ ከም ዝለዓል ኣይትፈልጡን? ኣታ እንታይ ትብልንላ? የኾነይ ዶ መሬት ምንቅጥቃጥ ከመይ ከም ዝለዓል ክፈልጥሲ? ምስ ተንቀጥቀጠ ከመይ ኢለ ተላዒለ? ከመይ ኢለ ኮይነ? ላበይ ኣይፈልጥን። ላበይ ከም ንኹን። ኦኬ፣ ከመይ ይለዓል መሲልኩም? ሓጢኣት እዩ፣ ኤይ! ዋይ! ኣብዚ ሓጢኣትና ኣይተእትውና። ዋይ፣ ንስማዓያ እዩ ደሞ ዝረኣርኽ ዓይኒ። ደሞ ዓይኒ። ኣብ ቤተ ክርስቲያን ኢኺ ነርኪ። ከየዋቕዓኪ። ኣይ፣ ድሕና ንስማዓያ ቀጽል ጓለይ። እሺ፣ ምንቅጥቃጥ መሬት ብብዙሕ ምክንያት እዩ ዝለዓል። እሺ፣ ደሓን እሞ ካብቶም ብዙሓት ምኽንያታት ሓጢኣት ኣሎ ዶ? ዋይ፣ ዘብረኣርኩ ዓይነይ ተወዲኡ ዶ? ሓቲ ክትውደና እያ እዚኣ። በጃኹም ድዩ? እ? ሓጢኣት፣ ትወደና እያ። ምንቅጥቃጥ መሬትሲ ብብዙሓት ምኽንያታት ኣይኮነን ዝለዓል። ብብዙሕ ሓጢኣታት እዩ። ፋዘር ግን ናይ ምስማዕ ጸገም ኣለኩም። ኣቲ እስኺ እባ ናይ ምስማዕ ችግር እኒኤኪ? ንስኺ እዩ ናይ ምስማዕ ችግር እኒኤኪ። የኾነ እዩ ቤተሰብ እዩ። እስኺ እዩ ናይ ምስማዕ ችግር እኒኤኪ። ንእሸን ሓደ 2 ደቂቃ፣ 3 ደቂቃ እሂ መበሊ ክርደኪ ይኸው። የኾነ እዩ ቤተሰብ እዩ። እና ንቐጽል እስቲ። መድህነይ። መድህነ ቅጭ በላ ኢላ እንድያ። መድህን ከ እዩ ዝበሃል። ሰበይቱ መሲላቶስ። ሰበይቱ መሲላቶ። ዘይክዳና ሓደ ናይ ለኮየ። ብስሩ ግን ኣነ ንዓኻ ክርእየካ ኣለኹ ይጥርጥረካ እዩ። ብድሕሪ ገዛና ትመጽእ ዲኻ? ደጓ፣ ሰበይቲ እንዳለወት እንዳለ ናብ ሰበይትኻ ትመጽእ። እንታይ ድሕሪ ነገር ኣለዋ ሰበይትኻ? ብስሩ ካብ ዓለም ከም መድህነይ ዝበለ ለዋህ ፍጥረት ስለ ድዩ? ዋ፣ ኣንታ ነብሲ ግዲ ነጊርዎ። ብኸመይ ኢላ ከምኡ ኢልካ? ብቐዳማይማ ኣቦይ በርሀ ሞይቱ ኢላ ኣለኹስ ሽዑ ደንጊጻ ዝወደቐትማ ክሳብ ሕዚ ሆስፒታል እኒኣ ዘይትስእ። ከምዚ ዓይነት ለዋህ ሰብስ ኣብ ዓለም ኣሎ? ከመይ ማለት? ዋ፣ ናይ በርሀ ሞት ደኣ ንዓ እታ ኮይነ ፍንትታ። ሞይቱ ምስ በልኳ እኮ ዳሕና እኮ እያ ነይራ። ብHIV ኤድስ ሞይቱ ምስ በልኳ ግን ለጥ ኢላ ብሓደ ግዜ። ዋይ እዛ ገርሂ ልባ። አ? ተለኻኺምና ኢና ደኣ ዘይትብለኒ። ውይ፣ ውይ፣ ኣቦይ በላይ። ኣታ ሰሙን እባ ለዋህ እዮም። ክፉእ ይመስሉኒ ነይሮም። ሕስረትን ውርደትን። እስኻ እባ ትብላዕ ኣለኻ። እስኻ እባ ትብላዕ ኣለኻ ማእኸል ኣቲኻ። እስኻ ለ ተለኪምካ ይወድኖ። እስኻ እዩ ፔንተ ምውዳቕ ዝግበአካ ነይሩ ቅድሚ ኩሎም ማለት እዩ። ያኾነ ድዩ ቤተሰብ? እዩ። እና ንቐጽል እስቲ። እንታይ እንዳተገባበርኩም ነይርኩም? ተሰዓዓምኩም። እሞ መጺእኩም ለመውለድኩም ኣብቲ ኣለኹም። ንውለድ ድማ ኢለዮ ነይረ እኮ። በስመ ኣብ። ሼም ዝበሃል የለን። እንታይ ዝበሃል ኮይ? ናጽናዕና ኢና ነይርና። እንታይ ትለኸ ትስኹም? ናጽናዕና ኮና ኢላ ሰዓምኒ ነይሩ። በቃ ናወርሒ ሕመይ ተረኺበ። በስመ ኣብ። ሕማቕ ዘመን ብሓቂ። ዋው፣ ዋው፣ ዋው። ኣቲ ትኾን ከብደይ ይሕመም ኣሎ። ትኾይኑ ሕመክ ኣሎ። ኢ፣ ኣታ ምስዓም ግዲ እየ፣ ጥንስ እዩ፣ ጠኒሰ ግዲ እየ። ኣብዚ ሕልኪ ድዩ? ምስዓም ግዲ እየ፣ ጥንስ እዩ። ግን ባይዘ ንሸን ዓገብ ገበሩ። ንሸን ኣደብ ገበሩ ቤተሰብ። ኣደብ ይላል። ያኾነ ድዩ ደቅኖ እዩ። እና ንቐጽል እስቲ። እዚኣ እኒኦ ደቂ ዓበይቲ ክልተ መሕደሪ ተስኣኖም ገበናታት ርኢና ንመለስ። መሕደሪ ተስኣኖም፣ ኩሉ እሺ። ግዜ ተትወሃበክ ደስ ንለክ ነገር እንታይ እዩ? እዚኣ ደኣ ፍልጥቲ እንድያ ዝሃማ። ኣይ፣ እየይ! ኣታ፣ ኣቲ፣ እቲ ዕንዝር ምዕንጅሉ ጋውና፣ ሓሰር መሰር ባዕለገ ብልሽቲ፣ ብልሹ ዝኾነ ትውልዲ። ኣጥዒምልካ ዓባይ ሰበይቲ ዘምኦ። ኦይ፣ እየይ! እስኻ ለጥዒምልካ ዲኻ ምልካ ጥይቓ፣ ካልእ ጥያቄ ድማ ይጥይቓ። ትኹል፣ ኧረ እንታይ ኢኹም ብልሹያት ዝኾንኩም ወለዶ? ሓሰር መሰር ባዕለገ፣ ችድ! እንታይ እዩ፣ እንታይ ዓይነት ሕቶ እዩ፣ እንታይ ዓይነት መልሲ እዩ እዚ? ዝሃምኣ። ብትኽክል ጎበዝ። ኣብ ሃገር ከለማ ቆልዓ ኣይትወልዲ፣ መሓዝቲ ቆልዑ ወሊዶም ሓዳር ገይሮም ክንደይ ደረጃ ትሕብሱ፣ ዓባይ ሰበይቲ ኣብዚ ኢንተርቪው መፂኺ ዝሃምኣ ኢልኪ ትናገሪ። እስኻ ከይዓብዩ ዲኻ፣ እንታይ ዓይነት ጥያቄ ክትጥየቕ ኣለኻ? ካልእ ጥዑይ ጥያቄ ለጥይቓ። ዋታ እየ ንመኸነ ትውልዲ። ሓሰር መሰር፣ ኣታ በዓለገ። እንታይ እዩ? እንታይ ዓይነት ሕቶ ኢኹም ትሕቱ? እንታይ ዓይነት መልሲ ኢኹም ትምልሳ እቲ ነገራት? ኧረ በይዝኹም ኣደብ ንገር። ዋ፣ ኣይ፣ ኣይ፣ ኣደብ ንገር ቤተሰብ። እንታይ ኢኹም ኣደብ ንገር ኣብኩም? እንታይ እዩ ተበላሽኹም? እንታይ እዩ ጨብለቕለቕ ትብልኹም? በይዝኹም ንስነ ስርዓት ግበሪ። ዝሆምኡ፣ ኣያይ፣ ዓንዛር፣ ዓባይ ከፍቲ፣ ገላው፣ ሞጃለ፣ ዓንጃለ፣ ዘልዛለ፣ ገንጃለ፣ ሃሳስ፣ ኣታ ዓባይ ሰበይቲ እኮ ኢኺ። ኣይ፣ ወላ ኣፍና ተኸፍትና ኣለኹም፣ እንታይ ኢና ገይርናኩም? ምንም ኣይገበርካን። ከምዚ ዓይነት ክርከብ ከሎ ግን ኣፍካ ትኸፍት። ከምዚኦም ዓይነት ነውራማት ባዕለገ ክርከቡ ከለዎ ኣፍካ ትኸፍት። ኣይኮነን እዩ ቤተሰብ እዩ። እና እስቲ ዘለኩም ሓሳብ እውን ኣብ ኮመንት እንዳቐመጥኩም ቤተሰብ እና ንቐጽል እስቲ። ተዓጺፍካ ሞት፣ ተዘርጊሕካ ሞት፣ ቀጢን ኢልካ ተመን ኣይትርገጽ፣ ቀያሕ ኢልካ ጓል ኣይትምረጽ። በቃ ተመለስ ካብዚኣ ኣለካ። ኖ፣ ሎማዓንቲ ኣነ እየ ዘብጽሐኪ ገዛ። ዋ፣ ነዚ ባና ከይህሉ። መን ባና እንታይ ተኣምር ኣሎ ቅድሚ ባና ንዓይ? ኣነ እየ ከብጽሐኪ ገዛ ይብለኪ ኣለኹ። ኣነ ግን እንድዒ ነጊረካ እኒኹ። ትወጻ ዲኻ? ኣቦይ እንታይ ኢሉ ነይሩ መሲልኪ? እንታይ ኢሉ ነይሩ? ቀጢን ኢልካ ተመን ኣይትርገጽ፣ ቀያሕ ኢልካ ጓል ኣይትምረጽ። ተዓጺፍካ ሞት፣ ተዘርጊሕካ ሞት። ካላስ። ኢለያ ኣለኹ። ጃዋ፣ ጃዋ፣ ኣመሪካ ከይከድ ምናልባት። ናበይ፣ ናበይ? ሳባ። ልበይ፣ ልበይ። ኣነ ነብሰይ ነጊርኒ ክምትምት ይብለኒ ነይሩ። ኣሞይ እንታይ ትብል ነይራ? ነዲኡ ይፈራሕ ይነብር፣ በቲ ሓንቲ ኣንጎሎ ንኺድ። ዋንሳይ እንዲኻ? እንዳሞተ ናትሰ፣ ወ ሰብኣይ፣ ሰብኣይ እንዲኣ ኣነ፣ መዓዝ ዶ ሰብኣይ ወ ኣምላኽ ይፈልጥ። ኣታ፣ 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 ኣታ። ጽቡቕ ነይርካ መጀመርያ። ሓደራኻ፣ እስኻ ዝቐትለኒ፣ ሕማቕ ከይረኣኻ ባዕልኻ ውሰደኒ። በ12 ቅመም እየሰሩ። እየሰሯቸው አንቺን ቀመሻለሁ። ህንፀት ዓለም መፂኡ ዶ መከራ? ልብ ዘንድሮ። ኣትመጡ። እሽሩሩሩ። ኣይምልከተካን። ኩሉ ግዜ ምሳይ ዝኸድ ሰብ ክትቆጻጸር ክትነብር። ይጋጨኹ ነው ዝንደል እዩ። ኣይከድን። እምቢ ኢለካ ኣለኹ፣ በቃ ሕደገኒ። ካብ ቅድሚኺ። ኣይፈልም። አ? तो जन्नत मेरी तू ही ንዓኺ ኣይኮነን ዶ ከማይ ዝብል ወዲ ኣዳም ሃማም ክዓርፈኪ ይደሊ። ትፈታትነኒ ኣለኻ ምሽ? ንዛ ዝጸፋሕኹኺ ይቅርታ ግበርለይ። तू ही अखियों की ठंडक, तू ही दिल की है दस्तक। और कुछ ना जानूं मैं बस ሞት እውን ጸላእና፣ ፍቕሪ እውን ፈተና። ባእሲ ዝገደደ ባእሲ እውን። ደሓን ንግዜኡ እግርና ንስሕብ፣ ተስፋ ግን ኣይንቆርጽ። ተስፋ ኣይንቆጽርን ይቕጽል እዩ። ነብስኻ ቅድም ውድኖ። ህይወት ይዓቢ፣ ካልኣይ ኣይትወሃብን እኮ። ዓቕምኻ ስራሕ፣ ዓቕምኻ ርአ፣ ኣይኮነን ድዩ ቤተሰብ? እና ንቐጽል እስቲ። ኩነታት ሕማቕ እዩ ዝኒኤ። ኣንታ እንታይ ትገብር ኣለኻ? ኣታ እዚ ኩሉ ጀንጂና ክስዕባ ምሰልኩ ዝተኾልፈኒ። መድሃኒኣለም ይኹለፍካ። ኣርያ ትኽልኣኻ። ኣርያ ትኽልኣኻ። ኣገፍቲና ተጥለምካ ወዲ ለማኒ። እንታይ ዲኻ ኮንካ? ጥፋእ፣ ጥፋእ ካብዚ ዓዲ በላይ ዓርከይ፣ ጥፋእ። ናብ እንዳ እኒ ክጠፍእ? ኩነታት ሕማቕ እያ እኒኣ፣ ነዲስ ኣበባ ኺድ። ወይከ፣ እንታይ እኒ ሓድሽ ነገር? ኣንታ ምንም ኢልካ ዘይትሰምዕ ዘለኻ? ኩነታት ሕማቕ እያ እኒኣ፣ ነዲስ ኣበባ ህደም፣ ህደም። ኣንታ ክንደይ ሻዕ ክንሃድም ዋ? ኣነ ይሃድምን ሕዝም ኣብ ስሩ። ነቒሉ ብስሩ ካብዛ ገዛ እዚኣ ሲወፅን ዝተፈጠረ ይፈጠር። ኣታ በላይ ሓወይ በጃኻ ኺድ፣ ኣታ ኺድ በጃኻ። ኣታ ብሚካኤል ብስላሴ ይልምነካ ኣለኹ፣ በጃኻ። ኩነታት ተተፈጢራ ክኸይድ እየ ትብለኒ ነርካ። ኣታ ኺድ በጃኻ። ወይለካ ሓደራኻ ሚቸል ኣቦይ። ዋ፣ እሞ ይኸደ። ዋ፣ እንታይ መዓት እግዚኣብሔር። ኣይጠዓመትን እንተ ነገራ ቤተሰብ። ሜዳ የሰዶ። ክትልእኾ። ኣንታ በላይ ሓወይ ነዲስ ኣበባ ዝለኣኽ ንብረት ነይርኒ፣ ክልእኸካ ኢለ ነይረ። ወዲ ደጓል፣ ኣኻ ክማለልካ ኢልካ ምንም ዘይተፈጠረ ግዛዕ ትፈጢሩ ስለ ዘለኻ። ከምኡ ናልኩም ዲኹም ንስኹም ህዝቢ ተጭርሩ ዘለኹም? እንታይ እሞ ክገብር፣ ጨኒቕኒ እኮ። ብመን ገይረ ንልኣኮ? ዋ። በዓለገ፣ ነውራም በዓለገ። ኣቕሓ ንኽትልእኽ ኢኻ ክንድዚ ሰብ ተሳቒ ኣለኻ። ብንዓኹም ክጥዕመኩም ሰብ ኣይተሳቕዩ ቤተሰብ። ንዓኹም ንኽምቸወኩም ህዝቢ ኣይተጨናንቑ። ሶሪ። እስቲ ቤተሰብ እናቐጸልና ዘለኩም ሓሳብ እውን ኣብ ኮመንት እንዳቐመጥኩም። ኣታዮ ወደይ፣ ግብሪ። ናኸዚ ዓመት ክንደይ ሞፂ ዝግብሪ ስትረዮ? እሺ፣ ፍትሃ ነገስት 150 ሺሕ ይብሎ። 150 ሺሕ። ምንም የስራሕ ኩሉ ስራሕ ቀንሰለይ። በቃ ግብሪ ብቻ ዓመት ዓመት ላመጻኹ ኢለ ከፍልኹም በይ ምንም የግነ ኩሉ ስራሕ ምንም የተቀየርኩሊ። ዋ፣ ላበይ ጽሓፍ እሞ፣ ላበይ እሞ ገዲም ክቕየር ተጽሒፉ ኢላ ይቕየር ክፈል ሲልካ። ኣታዮ በይዛኻ በቃ ምንም እኮ የለ የተቀየርኩሉ ስራሕ ምኽፋል ግብሪ ብቻ ምኽፋል ኮይኑ። ዋ፣ ምስ ሰራሕኻ እኮ ትቕየር ነርካ ኢኻ፣ ምስ ሰራሕኻ። ሃመይ ኢለ መስኹም ንሃለኹም ሃመይ ኢለ ክቕየር? ትቕየር ኢኻ ስኻስ። ናብ ሆረር ድዩ? ናብ ሆረር ድዩ? ዋ፣ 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 ዋ! ባይዘ ግብሪ ብጣዕሚ ለዘን ብጣዕሚ ከፊ ይመስለኒ። ሓይ ሰብ ብዙሕ እንጸርጺሩ። መንግስቲ ኢዶ እሸን ዳርጋ ዕብሎ። እስቲ ቤተሰብ ናብቲ ዝቕጽል መደበይ ክወስደኩም፣ እሱ እውን ሱዳን ሕማቕ ረኺባ። እስቲ ሓደ መደብ እኒ ተኸታቲልና ንመለስ። ሱዳን ሕማቕ ኣላ። እታ ትማሊ ንብዙሓት ስደተኛታት ዘዕቆበት፣ ኣደ ብዙሓት ገያሾ ኮይና ዘዕቆበት ሱዳን፣ ሎሚ ግን ንዜጋታታ ምዃን ስኢና መዓልታዊ ዜና ሞት ይስምዓላ ኣሎ። ህዝቢ ሱዳን ማዕረ ክንደይ ለዋህ ምዃኑ መቸም ልዕልና ክምስክረሉ ዝኽእል የለን። ሎሚ ግን ነዛ ነብሱ ክነብረላ ዘይክእል ሃገር ኮይናቶ መዓልታዊ ደም ይነብዕ ኣሎ። ኣብ ውሽጢ 48 ሰዓታት ልዕሊ 2000 ሰብ መይቱ ተቐቲሉ ክብሉኻ እንከለዉ ብጣዕሚ እዩ ዘሕዝን። እሞ ኸኣ ነንሓድሕዶም ቀታሊ ሱዳናዊ ተቐታሊ ሱዳናዊ። ብሰንኪ ፖለቲከኛታት ኣነ ክመርሕ እናበልካ፣ ከምኡውን ብሰንኪ ምትእትታው ናይ ካልእ ሃገራት ህዝቢ ሱዳን ደም ይነብዕ ኣሎ። ብዙሕ ሰብ ዓለም እንታይ ትገብር ኣላ፣ ስቕ ኢላ ድያ ትዕዘብ ዝብል ይርኢ እየ። ዓለም ደኣ ንዓና ትፈልጥና ድያ? ብፍላይ ኣፍሪቃውያን፣ እሞ ኸኣ ቀርኒ ኣፍሪቃ ዓለም ኣይትፈልጥናን እያ። ንሕና ግን መዋእልና ምሉእ ንሕና ፍሉያት ህዝቢ ኢና። ንሕና ከምዚ ዓይነት መራሕቲ እዮም ዘለዉና። መራሕትና ንዓለም ዘንቀጥቅጡ እዮም። ዓለም ብኦም እያ ትዛረብ እናበልና ብዙሕ ግዜ ኢና ንዛረብ። ዝኾነ ሽግርን ጸገምን ከጋጥም እንከሎ ግን ቁሊሕ ኢላ ትጥምተና ዓለም የላን። ዓለም ኣብ ካልእ እያ ዘላ። ዓለም ኣብቲ ንዓኣ ዝጥዕማ ጉዳይ እያ ዘላ። ኣብዚ ቀርኒ ኣፍሪቃ ሰላም ክሰፍን ዝኽእል ብኣና ጥራይ እዩ። ንሕና ዕግርግር ገዲፍና ሰላም እንተ ደኣ መሪጽና፣ እቶም ኲናት ዝብርሆም መራሕትና እውን ንሰላም ምስ ዝሓስቡ ጥራይ እዩ ኣብ ቀርኒ ኣፍሪቃ ሰላም ክነግስ ዝኽእል። ንህዝቢ ሱዳን እግዚኣብሄር ይርድኣዮ፣ ሰላም የውርደሉ። ኣሜን። ኩላትና ድማ ብጸሎት ንደግፎም ኢና። ሰላም ንህዝቢ ሱዳን፣ ሰላም ብሓፈሻ ንኹላትና የውርደልና፣ ኣየሳእነና። ኣሜን። ሓሲብኩሞ ዲኹም ቤተሰብ? ኩሉ ግዜ ኣብዞም ቅልውላው ዝጉዳእ ህዝቢ እዩ። ኩሉ ግዜ ኣብ ትግራይ ርኢናዮ ኢና። መን እዩ ተጎዲኡ? ህዝቢ እዩ ተጎዲኡ። ስለዚ ኣብ ሱዳን ግን ከምኡ እዩ ዝደገም ዘሎና። እንታይ ደኣ ሰላም ንኽወርደሎም ክንጽሊ። ካሊእ ግን ንብሎ ነገር የብልናን ቤተሰብ፣ ኣይኮነን ድዩ? እዩ። እስቲ ከምኡ ግን ስታሊን ገብረስላሴ ዝበለኒ ተኸታቲልና ንመለስ። የምግበይ ንግግር ልጨምር። እስከ መጨረሻ ለትግራይ ህዝብ ያስተላለፈዋል፣ ለህወሓት ካድሬዎች መዋቅሩ በሙሉ ይሄን ነገር ወስነናል፣ እንፈጽመዋለን። ህዝባችን አንክድም፣ ትግራይን አንክድም፣ እንተገብረዋለን ብሏል። ያልተተገበሩትን በሙሉ እንተገብራቸዋለን ጥሪ አቅርቧል። ትግራይ ጄኖሳይድ ተፈጽሞባታል። ትላንት አንረሳም፣ ትላንት አንረሳም። ድጋሚ ጄኖሳይድ ለመፈጸም እየተዘጋጀ ካለ ግን በቻልነው አቅም እንመክታለን፣ እንከላከላለን። ከሁሉም ጎረቤቶቻችን ጋር በተለይ ከኤርትራ ጋር ለሰላም አብረን እንሰራለን። ከአገው፣ ከአፋር፣ ከአማራ፣ ከሁሉም ጋር ያለን ግንኙነት እናጠናክራለን። ይሄ መረር ያለው ነው። ንኣብ ከባቢና ዘለዉ ህዝቢ በተለይ ንኤርትራውያን ሰላም ምስ ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና። ጄኖሳይድ ንዝቕጽል ሓይሊ ኸዓ ኩሎም ጄኖሳይድ ዝቃወሙ ሓይልታት ኣብ ከባቢና ዘለዉ ኣምሓራ ይኹን ኤርትራ ይኹን ኣገው ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ፣ ኣብ ጎኒ ሰራዊት እዚ ክኾኑ ኸዓ በዚ ኣጋጣሚ እዚ መልእኽትና ነሕልፍ። ከይድገም ኢና ንደሊ። ዝሓለፈ ረሲዕና ኣይኮነን፣ ከይድገም። ኣብ ቦርደር ኤርትራ ኢና ዘለና። ግልፂ፣ ንሕና ንደሊ ሰላም እዩ። ተጋሩን ኤርትራውያንን ብሰላም ክነብሩ እዩ፣ ሕጋዊ ክኸውን እዩ። ንሕና ሉዓላዊነት ብዝምልከት ናይ ኢትዮጵያ ምዃን ንፈልጥ ኢና ብሕጊ። እሱ ኣይኮነን ጸገም። ሰላም ግን ንደሊ ኢና። ስለ ሰላም ምስ ዝደሊ ህዝቢ ኤርትራ ብሰላም ክንነብር ኢና ንደሊ። ሰላም ምስ ዝደሊ እቲ ካሊእ ብሕጊ ብስርዓት ይጻረየልና። ጄኖሳይድ ተፈጺሙና እዩ። እዚኡ ክቕጽል እየ ንዝብል ሓይሊ ግን ደው ይበል እዩ። ደው ከም እንብል ከዓ ኢና እነረጋግጽ ዘለና። ኣብ መጨረሻ ቃል ኢና ንኣቱ ዘለና ኣብ መኸተ ህዝቢ ትግራይ ክንትግብሮ ኢና። ኣብ መወዳእታ ሓደ ሓደ ነገር ክዛረብ። ብቃሎም ሓልዮም ኣብ መኸተ ህዝቢ ትግራይ መወዳእታ መስዋእቲ ዝኸፈሉ፣ ቃልሲ ህዝቢ ትግራይ ጀሚሮም ዝወድኡ ብጾትና ቃል ክዓጽዎ እየ ዘረባይ። ብጻይ ስዩም ካብዚ ህዝቢ እዚ ተወሊድና፣ እዚ ህዝቢ እዚ ኣቃሊሱና፣ ኣዕብዩና፣ ነዚ ህዝቢ ጠሊምና ደኣ ናበይ ክንከድ? ዋላ ደጋጊምና ክንስዋእ ኢና ኢሉ። ጀሚርዋ እታ ቃልሲ፣ ወዲእዋ። ክብሪ ይሃበልና ዘለኣለም። ብጻይ ኣባይ ካብቶም ዝጀመሩን ብመስዋእቲ ዝወድኡን እዩ። ዕላማ ይሃልወና፣ ኣወዳድባና ውዳበ ይሃልወና፣ ቅኑዕ ዕላማ፣ ኣወዳድባና ቅኑዕ ወይ ድማ ትኽክለኛ ኣመራርሓ ይሃልወና፣ ቀደም ኣይተንበርከኽና፣ ኣብ ዝሓለፈ ስርዓታት ኣይተንበርከኽና፣ ሕዚ እውን ኣይነንብርከኽን። እዚ መስዋእቲ ዝሓትት ተኾይኑ ኸዓ ክንከፍሎ ኢና ኢሉ ገይርዋ ኸዓ። ሕዚ ሰላም ማእኸል ጌርና ብቐጻሊ ካብዚ መጺኡ ተጋሩ ከንብርክኽ እየ ዝብል ግን ንሕናኸ ደቂ መን ኮይንና? ኣብዚ ታሪኽ ምዕራፍ እዚ ዘለና፣ ኣብዚ ወለዶ እዚ ዘለና ሕሉፍ ታሪኽ ተጋሩ ዓቂብና ንቕድሚት ከም እንኸይድ ሓወልቲ ኣኽሱም ምስክርና ይኹን። ክብሪ ይሃበለይ። ወዲኤ። ክብሪ ይሃበለይ። ወዲኤ። እንግዲህ የምግበይ ንግግር ግልጽና ግልጽ ነው። ጄኖሳይድ ተፈጽሞብናል። እሱ በስነ ስርዓቱ እንዲጣራ እንፈልጋለን። አካውንታብሊቲ እንዲኖር እንፈልጋለን። ድጋሚ ጄኖሳይድ እንዲፈጸምብን ግን አንፈቅድም። እዛው እንዲቆም ማስቆም እንፈልጋለን። እንመክታለን፣ እንከላከላለን። ከዛ እነዚህ ኃይሎችንም ጠቅሷል። ለሰላም አካባቢያችን ሰላም ለማድረግ በሚደረገው ሂደት ላይ የሚሳተፍ በሙሉ ከጎናችን እንዲቆሙ እኛም ለሰላም እንሰራለን። We know የድንበር ጉዳይ፣ የሉዓላዊነት ጉዳይ የፌዴራል ጉዳይ ነው፣ የኢትዮጵያ ጉዳይ ነው። ግን እኛ ድንበር ላይ ነው ያለነው። እኛን አፌክት በሚያደርገን ላይ ዝም ማለት አንፈልግም። ሰላም ከሚፈልግ ኃይል ጋር ሰላም መፍጠር እንፈልጋለን። ድንበር የኔ ጉዳይ ነው፣ የሉዓላዊነት ጉዳይ ነው የሚለው የፌዴራል መንግስት መሆኑ፣ የኢትዮጵያ መንግስት መሆኑን እናውቀዋለን። ድንበር ላይ እያለን ግን እኛን አፌክት በሚያደርገን ጉዳይ ኢንቮልቭ አታደርግም ግን አይባልም ነው ይዘቱ እሱ ነው። እና መጨረሻ ላይ የነ ስዩምና አባይ መስዋዕትነት ጀምረው እንዴት በቃላቸው አሳምረው የትግራይ ህዝብን ክደን ወዴት እንገባለን? ለትግራይ ህዝብ መስዋዕትነት ለመክፈል ዝግጁ ነን ብለው መስዋዕትነት ከፍለዋል። እኛም ያን ቃል እንደግመዋለን በዚህ ነው ብሎ የገለጸው። የነዚህ የታወቀ ነው። ወደ ገባዎቹ አዲስ አበባ የሄዱት ወደ አብይ በራሳቸው ጊዜ ትጥቃቸው የፈቱ ትጥቅ የላቸውም። እኛ ፕሪቶሪያ፣ እኔ ግራ እያጋባኝ ነው፣ ፕሪቶሪያ ፕሪቶሪያ ይላሉ። እሺ ቤተሰብ፣ ከምቲ ዝሰማዕኹም ይመስል ናይ ስታሊን ገብረስላሴ። ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ኢለ ቤተሰብ ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ተመቺኩም ሳብስክራይብ ምግባር ኣይትረስዑ ደቅኖ። ይመችኹም። ፒስ ኣውት። ሸር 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 ኣሰይ ሸር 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 ላይክ።